ሰላም ክቡራት ተኸታተልቲ፣ ንሕጂ ኣብ ዝተዳለወ ዜናታት፣ ኤርትራውያን ዝርከብዎም ብማልታ መልሲ ዘይረኸቡ ስደተኛታት ኣመልኪቱ ንማልታ ዝኸሰሰ ትካል ግብረ ሰናይ ነቶም ስደተኛታት መድሓኑን፣ ክልል ኣምሓራ ሓይልታቱ ንኹናት ኣብ ተጠንቀቕ ምግባሩ፣ ሩስያ ኣብ ልዕሊ ጸዓት ፊንላንድ ወሲዳቶ ዘላ ውሳነ፣ ፕሬዚደንት ሕቡራት ኢማራት ዓረብ ምዕራፉን ካልእን ዝድህስስ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ኣብ ምድሓን ኣብ ባሕሪ ሓደጋ ኣንጸላሊዎም ሓገዝ ዝሓቱ ዝነበሩ ስደተኛታት ዝነጥፍ ዓይኒ ባሕሪ ዝበሃል ናይ ግብረ ሰናይ ትካል፣ ሃገረ ማልታ ኣብ ክሊ ማያታ ዝበጽሑ ስደተኛታት ከተድሕኖም ብዘይምኽኣላ ከሲሱ። እዞም ካብ ቤንቃዚ ሊብያ ሃዲሞም ብንእሽተይ ጃልባ ናብ ማልታ ዘምርሑ 24 ጥራይ ዝበጽሑ ስደተኛታት ኤርትራውያን ዝርከብዎም ኮይኖም፣ ካብ ቤንቃዚ ሊብያ ብዕለት 8 ናይዚ ወርሒ እዮም ተበጊሶም። ድሕሪ ናይ 4 መዓልቲ ኣብ ባሕሪ ምንስፋፍ ብዕለት 12 ናይዚ ወርሒ ግንቦት ኣብ ከባቢ ማልታ ከም ዝበጽሑ፣ ኣብኡ ሓንቲ ዓባይ ናይ ነዳዲ መርከብ ረኺባቶም ምስ ሓይሊ ባሕሪ ማልታ ርክብ ገይራ ዝድሕኑ ክትጽውዓሎም ኣብ ዝፈተነትሉ ግዜ ግን ካብ ማልታ መልሲ ከም ዘይረኸበት እያ ሎሚ ኣብ ማልታ ቱደይ እትበሃል ማዕከን ተጻሒፉ ዘሎ። ይኹን እምበር እዞም ብጀካ ካብ ኤርትራ፣ ካብ ሱዳን፣ ጫድ፣ ግብጽን ሶርያን ሊብያን ዝመጹ ዜጋታት ዝርከብዎም ስደተኛታት ንተወሳኺ 2 መዓልቲ ኣብ ባሕሪ ድሕሪ ምጽናሕ እዛ ዓይኒ ባሕሪ እትበሃል ናይ ግብረ ሰናይ ትካል መጽያ ኣድሒናቶም ምህላዋ ተገሊጹ ኣሎ። እዛ ትካል ኣብ መግለጺኣ እዞም ስደተኛታት ካብቲ ነዊሕ ዝነበረ ጉዕዞ ዝተበገሰ ከቢድ ድኻም ከም ዘለዎም ክትገልጽ እንከላ፣ ኣቐዲሞም ብናይ ማልታ ድሒኖም እንተዝነብሩ ግን እዚ ሕጂ ዘለዎ ኩነታት ኣይምበጽሑን ክትብል እያ ንማልታ ከሲሳ እትርከብ። ቤት ምኽሪ ጸጥታ ክልል ኣምሓራ ሓይልታቱ ብትግራይ ክፍኖ ይኽእል እዩ ንዝበሎ መጥቃዕቲ ንምምካት ኣብ ተጠንቀቕ ክጸንሑ ትእዛዝ ኣመሓላሊፉ። እቲ ቤት ምኽሪ ትማሊ ዓርቢ ኣማስዩ ኣብ ዘውጽኦ መግለጺ፣ ኣብቲ ክልል ንዘሎ ሰላምን ጸጥታን ብምግምጋም፣ ህወሓት ዕለታዊ ናይ ኲናት ነጋሪት እናቃልሐ ንህዝቢ ንውግእ ብምልዕዓል ኣብ ክልል ኣምሓራ ዳግማይ ኲናት ኣዊጁ ኣሎ ክብል እዩ ኣዊጁ ዝርከብ። ብተወሳኺ ህዝቢ እቲ ክልል ዳግማይ ግዳይ ወራርን መጥቃዕትን ንኸይከውን ሓይልታት ጸጥታኡ ብዝለዓለ ክዳሎ ድሕሪ ምጽዋዕ፣ እቲ ደጀኑ ዝኾነ ህዝቢ ኣምሓራ ከኣ ሓላፍነቱ ክዋጻእ ድሉው ክኸውን ኣለዎ ክብል እዩ ጻውዒት ኣቕሪቡ። በዚ ምኽንያት ከኣ ሓይልታት ጸጥታ መንግስቲ ፈደራል ብምውህሃድ ንዝፍነወሉ መጥቃዕቲ ንምክልኻል ኣብ ተጠንቀቕ ክቐውም፣ ንስርዓት ኣልቦነት ብምቁጽጻር ናይቲ ክልል ሰላምን ድሕነትን ንምሕላው ኩልንተናዊ ኣድህቦ ከም ዘድሊ ሓቢሩ ኣሎ። ብወገን ትግራይ ነቲ ብዛዕባ እቲ ኲናት ይዳሎ ኣሎ ዝብል ክስታት ዝተዋህበ ወግዓዊ መልሲ የለን። ብኻልእ ወገን ምዕራብ ትግራይ ናይ ክልል ኣምሓራ እዩ ብምባል ንርእሱ ናይ ወልቃይት ጸገደ ናይ ኣምሓራ መንነት ኣምላስ ኢሉ ዝጽውዕ ሓደ ጉጅለ እውን ህወሓት ኣብ ልዕሊ ኣብቲ ከባቢ ዝርከብ ህዝቢ ኲናት ኣዊጃ ኣላ ብምባል ነቲ ስግኣት ንምምካት ንዝግበር ጻዕሪ ደገፉ ገሊጹ ኣሎ። ተሓለቕቲ ሰብኣዊ መሰላት ሂዩማን ራይትስ ዎችን ኣምነስቲ ኢንተርናሽናልን ኣብ ምዕራብ ትግራይ ንልዕሊ ሓደ ዓመት ኣብ ዘካየድዎ መጽናዕቲ፣ ሓይልታት ክልል ኣምሓራ ኣብ ምዕራብ ትግራይ ንተጋሩ ዕላማ ዝገበረ መጥቃዕታት ገበናት ኣንጻር ሰብኣውነትን ከም ዝፈጸሙ ብምኽሳስ፣ ከም ፋኖ ዝኣመሰሉ ጉጅለታት ካብ ምዕራብ ትግራይ ክወጹን ንድሕነት ሰላማውያን ሰባት ዝከላኸል ዓቃቢ ሰላም ሕብረት ኣፍሪቃ ክዋፈርን ሓቲቶም ነይሮም እዮም። ኲናት ኢትዮጵያ ልዕሊ ሓደ ዓመትን መንፈቕን ክቑጽር እንከሎ፣ ድሕሪቲ ኣብ ወርሓት ጥቅምትን ሕዳርን ዝተኻየደ ተኸታታሊ ከቢድ ኲናትን እቲ ውግእ ሃዲኡ ጸኒሑ። ኣብ ዝሓለፈ ኣዋርሕ ብጀካ እቲ ክልቲኦም ወገናት ሓሓሊፎም ዝገብርዎ ንኣሽቱ ውግኣት ንሓድሕዶም እናተተዃኾሱ ሰራዊት ከሰልጥኑን ከዳልዉን ከም ዝጸንሑ እዩ ዝግለጽ። በዚ ምኽንያት ከኣ ኣብ ሰሙን ዳግማይ ኲናት ክኽሰት ከም ዝኽእል ዝእምት ሓበሬታ ክስማዕ ጸኒሑ ኣሎ። ኣብ ሰሙን እዚ ላዕለዎት መራሕቲ ትግራይ ምስ ነበርቲ ናይቲ ክልል ኣብ እዋናዊ ጉዳያት ክዘራረቡ ከም ዝጸንሑ ኣብ ትግራይ ዝርከባ ማሕበራዊ መራኸቢታት እየን ኣቃሊሐን። ኣብቲ ዝርርብ እቲ ናይ ተኹሲ ምቁራጽ ስምምዕ ሰብኣዊ ረድኤት ናብ ትግራይ ንኽኣቱ ተባሂሉ እኳ እንተተገብረ፣ እኹል ረድኤት ይኣቱ ዘይምህላዉ፣ መሰረታዊ ኣገልግሎታት ጌና ተቋሪጾም ምህላዎምን ዝዝቲ ዛዕባታት ተላዒሉ ነይሩ እዩ። መራሒ ትግራይ ዶክተር ደብረጽዮን ገብረሚካኤል ኣብ ዝተረኽበሉ ኣኼባ እውን፣ ከምዚ ኢልና ክንቅጽል ኣይንኽእልን ኢና፣ ቅድሚ ውግእን ድሕሪ ውግእን ንሰላም ዕድል ሂብና ኢና፣ ኩሉ ፖለቲካዊ ሽግር ብሰላምን ዲፕሎማስን ጥራሕ ኣይውዳእን እዩ ኢሉ። ህዝብና ይጠሚ ይመውት ኣሎ፣ ግዜ ይኸይድ ኣሎ፣ ኣብ ከምዚ ኩነታት ክንነብር ኣይንኽእልን ኢና፣ ንኹሉ ነገር ተጸሚምና ናብ ዝምልከቶም ኣካላት መልእኽቲ ልኢኽና ኣለና፣ ስለዚ ንሕና ወዲእና ኢና ክብል እውን ዶክተር ደብረጽዮን ተዛሪቡ ነይሩ እዩ። ኣብ ዝሓለፈ ሰሙን እውን ኣብ ዶባት ኤርትራን ትግራይን ኣብ መንጎ ሓይልታት ትግራይን ሰራዊት ኤርትራን ብኸቢድ ብረት ዝተደገፈ ውግእ ከም ዝተኻየደ ተገሊጹ ነይሩ እዩ። ካብዚ ዝብገስ ከኣ ኣብዚ እዋን ኣብቲ ከባቢ ዳግማይ ኲናት ከይውላዕ ተሰጊኡ ደበና ኲናት የንጸላሉ ኣሎ ዝብል ሓበሬታ ይዝርጋሕ ኣሎ። ኣብ ሃገረ ብሪጣንያ 50 ሓተቲ ዕቑባ ናብ ሩዋንዳ ክኸዱ ምዃኖም ከም ዝተነግሮም ቀዳማይ ሚኒስትር እታ ሃገር ቦሪስ ጆንሰን ገሊጹ። እቲ ቀዳማይ ሚኒስትር ምስ ጋዜጣ ዴይሊ ሜይል ኣብ ዝገበሮ ቃለ መሕተት መንግስቲ ከቢድ ሕጋዊ ተቃውሞ ክገጥሞ ከም ዝኽእል ክቃለሶ ምዃኑን ኣረዲኡ ኣሎ። ምልኣኽ እቶም ስደተኛታት ኣካል ናይቲ ኣዘራረቢ ኮይኑ ዘሎ ውጥን ዳግመ ምጥያስ መንግስቲ ብሪጣንያ እዩ። ብመሰረት እቲ ኣብ መንጎ መንግስታት ብሪጣንያን ሩዋንዳን ዝተበጽሐ ስምምዕ ብዘይ ሕጋዊ መንገዲ ናብ ብሪጣንያ ኣትዮም ዝተባህሉ ሰባት ሕቶ ዕቑባኦም ንምርኣይ ናብ ሩዋንዳ ክለኣኹ እዮም። ይኹን እምበር እቲ ፖሊሲ ሓያል ዝኾነ ተቃውሞ እዩ ኣለዓዒሉ። ድሮ ድማ ብዙሓት ሓተቲ ዕቑባ ናብ ሩዋንዳ ከይለኣኹ ብምስጋእ ክሕብኡ ከም ዝጀመሩ ትካላት ረድኤት ሓቢረን ኣለዋ። ብጀካ እዚ ድማ ገሊኦም ኣብ ገዛእ ርእሶም ጉድኣት ንምፍጻም ይድረኹ ከም ዘለዉ ክግለጽ እንከሎ፣ ሓደ ስደተኛ ርእሰ ቅትለት ንምፍጻም ከም ዝፈተነ ማሕበራት ቀይሕ መስቀልን ሬፊጂ ካውንስልን ሓቢሮም እዮም። ሓደ ካብ ሃብታማት ንጉሳት ዓለምና ምዃኑ ዝንገረሉ ፕሬዚደንት ሕቡራት ኢማራት ዓረብ ኸሊፋ ቢን ዛይድ ኣልናህያን ኣብ መበል 73 ዓመቱ ዓሪፉ። ሼክ ኸሊፋ ካብ ዓመተ 2004 ጀሚሩ ፕሬዚደንት ኢማራት ዓረብ ዝነበረ እኳ እንተኾነ፣ ኣብ 2014 ብወቕዒ ድሕሪ ምጥቅዑ ስማዊ ኮይኑ እዩ ጸኒሑ። ብኣቦ ሓዉ ዝኾነ መሓመድ ቢን ዛይድ ኣልናህያን ንንጥፈታት እታ ሃገር ክከታተል ምጽንሑ ድማ ይፍለጥ። እቲ ብኣልናህያን ዝፍለጥ ንግስነታዊ ቤተሰብ 150 ቢልዮን ዶላር ዝግመት ሃብቲ ከም ዝውንን እዩ ዝንገረሉ። ሚኒስትሪ ጉዳያት ፕሬዚደንት ካብ ሎሚ መዓልቲ ጀሚሩ ን40 መዓልታት ዝጸንሕ ናይ ሓዘን ኣዋጅ ብምእዋጅ ባንዴራ እታ ሃገር ኣብ ፍርቂ ዓንዲ ክስቀል ኣዚዙ ኣሎ። ኣብተን ቀዳሞት ሰለስተ መዓልታት ድማ መንግስታውያን ብሕታውያን ትካላት ስራሕ ደው ከብሉ ተወሲኑ ኣሎ። ፕሬዚደንት ኸሊፋ ካብ ሕዳር 2004 ንኣቦኡ ብምትካእ እዩ መበል 16 መራሒ ኣቡዳቢ ዝኾነ። ኣብ ቀዳሞት 10 ዓመታት ዘመነ ስልጣኑ ንቅርጽታት ፈደራላዊ መንግስትን ናይታ ንሱ ዝመርሓ ኣቡዳብን ከም ዘመሓየሸ ይግለጽ። ብሕማም ወቕዒ ድሕሪ ምጥቅዑ ግን ዋላ እኳ መምርሒታት ይህብ እንተነበረ ናብ ህዝቢ ብዙሕ ኣይተቐልቀለን። ብመሰረት ቅዋም ሕቡራት ኢማራት ዓረብ መራሒ ዱባይ ዝኾነ ምክትል ፕሬዚደንት ሼክ መሐመድ ቢን ራሽድ ኣልመክቱም ግዝያዊ ፕሬዚደንት ብምዃን መዝነት ክርከብ እኳ እንተሃለዎ፣ ብዝጸንሐ ልምዲ ግና ወራሲ ዓራት ኣቡዳቢ ኮይኑ ዝጸንሐ ነቲ ፕሬዚደንት ክትክኦ ብምዃኑ እቲ ብተግባር እታ ሃገር ዝመርሕ ዘሎ መሐመድ ቢን ዛይድ መሪሕነት ክሕዝ ድሮ እውን ምክትል ፕሬዚደንት እታ ሃገር ዝኾነ ናይ ዱባይ መራሒ ከም ዝድግፎ ኣፍሊጡ ኣሎ። ሩስያዊ ትካል ጸዓት RAO ኖርዲክ ካብ ሎሚ ቀዳም ጀሚሩ ናብ ፊንላንድ ዘቕርቦ ሓይሊ ኤሌክትሪክ ከቋርጾ ምዃኑ ኣፍሊጡ። እቲ ትካል ኣብ መግለጺኡ ቅድሚ ሕጂ ናብ ፊንላንድ ናይ ዝቐረብኩ ሓይሊ ኤሌክትሪክ ክፍሊት ስለ ዘይተኸፍለኒ እየ ዘቋርጽ ዘለኹ እዩ ኢሉ። ነዚ ስዒቡ ትካል ምምሕዳር ጸዓት ፊንላንድ፣ ፊንላንድ ካብ ሩስያ ትረኽቦ መጠን ጸዓት ንእሽተይን ብኻልኦት ኣማራጽታት ክትካእ ዝኽእልን ከም ዝኾነ ገሊጹ ኣሎ። ፊንላንድ ናብ ወተሃደራዊ ኪዳን ሰሜን ኣትላንቲክ ወይ ኔቶ ንምጽንባር ምሕላና ስዒቡ ሩስያ ኣብ ዝሓለፈ ሓሙስ ኣብ ልዕሊ ፊንላንድ ሕነ ከም እትፈዲ ኣጠንቂቓ ነይራ እያ። 1300 ኪሎ ሜተር ምስ ሩስያ እትዳወብ ፊንላንድ ነታ ምብራቓዊት ጎረቤታ ንዘይምቕርሓ ናብ ኔቶ ከይተጸንበረት እያ ጸኒሓ። እንተኾነ ሩስያ ንዩክሬን ድሕሪ ምውራራ ፊንላንድ ናብ ወተሃደራዊ ኪዳን ሰሜን ኣትላንቲክ ኔቶ ክትጽንበር ደገፍ ረኺባ ኣላ። ጽባሕ ሰንበት ድማ ፊንላንድ ናብ ኔቶ ናይ ምጽንባር ድሌታ ብወግዒ ከተፍልጥ ትጽቢት ይግበር። እቲ ብመንግስቲ ሩስያ ዝውነን ትካል ጸዓት ኣብ ዝሃቦ መግለጺ፣ እቲ ኩነታት ኣብ ናይ ልዕሊ 20 ዓመታት ንግዳዊ ታሪኽና ንፈለማ እዋን ዘጋጠመ ፍልይ ዝበለ እዩ ኢሉ። እንተኾነ ትካል ጸዓት RAO ኮነ ፊንላንዳዊ ትካል ጸዓት ነቲ ክፍሊት ኣጸጋሚ ብዛዕባ ዝነበረ ኩነታት ኣየነጸረን። ፊንላንድ ካብ ሩስያ ትረኽቦ ሓይሊ ኤሌክትሪክ 10 ሚእታዊት ጥራሕ ምዃኑ፣ እዚ ድማ ኣብ ፊንላንድ ብኻልኦት ኣማራጽታት ብምትካእ ካብ ሽወደን ከኣ ኣታዊ ብምግባር ክትካእ ምዃኑ ሓቢራ ኣላ። ኣብ ዝሓለፈ ወርሒ ቡልጋርያን ፖላንድን እውን ካብ ሩስያ ዘእትዎ ሓይሊ ኤሌክትሪክ ብሩበል ኣይንኸፍልን ምባለን ስዒቡ ሩስያ ናብተን ሃገራት ትልእኾ ዝነበረት ሓይሊ ኤሌክትሪክ ከም ዘቋረጸት ይፍለጥ። ቡልጋርያን ፖላንድን ብሩበል ኣይንኸፍልን ዝበላ ምስቲ ምዕራባውያን ኣብ ልዕሊ ሩስያ ዘንበርዎ ማዕቐብ ስለ ዝጻረር እዩ ዝብል ምኽንያት እየን ዘቕርባ። ኣብ ሰሙን ትካል ኣቕራቢ ጸዓት ሩስያ ጋዝፕሮም ብመስመር ፖላንድ ኣቢሉ ዘቕርቦ ዝነበረ ነዳዲ ከም ዘቋረጸ ኣፍሊጡ እዩ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።